ኣብ ህይወትና ምስ ብዙሓት ሰባት ንራኸብ ኢና። ገሊኦም የተባብዑናን ይድግፉናን፣ ገሊኦም ግን ንጥዕናናን ዕቤትናን ዕንቅፋት ይኾኑና። ሎሚ ኣብ ዝኾነ ዓይነት ርክብ ይኹን ምስ መሓዙት፣ ስድራ ቤት ወይ መጻምድቲ ክትጻወሮም ዘይግበአካ ሸውዓተ ኣሉታዊ ባህርያት ክንርኢ ኢና። ቀዳማይ፣ ቅንኢ። ናይ ሓቂ መሓዛ ወይ ፈታዊ ብዓወትካ ይሕጎስ እዩ። እንተኾነ ግን ጽቡቕ ነገር ምስ ዝገጥመካ ሕማቕ ዝስምዖም ወይ ድማ ዓወትካ ከም ንእሽቶ ነገር ኣምሲሎም ዝዛረቡ ሰባት ኣለዉ። እዚ ካብ ቅንኢ ዝመጽእ ባህሪ ስለ ዝኾነ ንዕቤትካ ዕንቅፋት እዩ። ዓወት ከም መስትያት እዩ። መን እዩ ናይ ሓቂ ፈታዊኻ፣ መን ድማ ተመን ከም ዝኾነ የርእየካ። ናይ ሓቂ መሓዛ ወይ ፈታዊ ንዓወትካ ከም ናቱ ዓወት ቆጺሩ ምሳኻ ዝስዕስዕን ዝሕጎስን እዩ። እቲ ዘሕዝን ግን ገሊኦም ሰባት ጽላሎት ኮይኖም እዮም ዝስዕቡኻ። ጽቡቕ ነገር ምስ ዝገጥመካ፣ ዕድል ምስ ዝቐንዓካ ወይ ዓቢ ስራሕ ምስ እትሰርሕ ኣብ ክንዲ ምሕጓስ ገጾም ዝጽልሙ ሰባት ኣለዉ። ወይ ድማ ዓወትካ ከም ንእሽቶ ነገር ኣምሲሎም እዚ ደኣ ቀሊል እዩ ወይ ብዕድል እዩ ረኺብካዮ እናበሉ ስምዒትካ ንምጉዳእ ይፍትኑ። እዚ ሓደገኛ ምልክት እዩ። ቅንኢ ብዛዕባኻ ዘይኮነስ ብዛዕባ እቲ ኣብ ውሽጦም ዘሎ ሕርቃንን ዘይምዕጋብን እዩ ዝዛረብ። ኣብ ዙርያኻ ዘለዉ ሰባት ንዓወትካ ከነኣእሱ ዝፍትኑ እንተኾይኖም ንድሕሪት እዮም ዝስሕቡኻ ዘለዉ። ብርሃንካ ዘሕምሞም ሰባት ኩሉ ግዜ ኣብ ጸልማት ክትነብር እዮም ዝደልዩ። ምስ ሓጎስካ ዘይሕጎስ ሰብ ምስ ሓዘንካ እውን ብሓቂ ኣይድንግጸልካን እዩ። ስለዚ ንዓወትካ ዘኽብርን ንኽትዓቢ ጸቕጢ ዝኾነካን ሰብ ጥራይ ሓዝ። ካልኣይ፣ ኩሉ ግዜ ኣሉታዊ ምዃን። ህይወት ብድሆታት ኣለዋ፣ ግን ኩሉ ግዜ ኣሉታዊ ምዃን ንዓኻ እውን ካብ መስመር የውጽኣካ እዩ። ጉልበትካ እቲ ዝዓበየ ሃብትኻ እዩ። ንዕኡ ኣበይ ከም እተውዕሎ ድማ ዕድል ህይወትካ ይውስኖ። እቶም ኣሉታዊ ንብሎም ሰባት ግን ነዚ ክቡር ጉልበትካ መጺኦም ዘወድኡኻ እዮም። እዞም ሰባት እዚኦም ንኹሉ መፍትሒ ጸገም ይፈጥሩሉ። ንኹሉ ነገር ብጸሊም መነጽር ጥራይ እዮም ዝርእይዎ። ጸሓይ እንተወጽያ የቃጽል ኣሎ ይብሉ፣ ዝናብ እንተዘኒቡ ድማ ጭቃ ኮይኑ ይብሉ። ንዕኦም ዘሐጉስ ነገር የለን። ምስኣቶም 5 ደቂቕ ምዕላል ጥራይ ንምሉእ መዓልትኻ ዘበላሹ ጾር ከም ዝስምዐካ ይገብሩ። ኩሉ ግዜ ብዛዕባ ሕሱም ዕድሎም፣ ብዛዕባ ሕማቕ ሰባት ወይ ድማ ብዛዕባ ዘይሰልጥ ነገር ጥራይ እዮም ዘዕልሉ። ኣሉታዊ ኣእምሮ ዘለዎ ሰብ ኣውንታዊ ህይወት ክህበካ ኣይኽእልን እዩ። ምስ ኣማረርቲ ሰባት ክትውዕል ከለኻ ብዘይፍላጥካ ንስኻ እውን ዓለም ጸላም ጥራይ ከም ዝኾነት ክትኣምን ትጅምር። ህይወት ባዕላ ብድሆታት ኣለዋ። ስለዚ ኣብ ጎንኻ ተስፋ ዝህቡኻ እምበር ተስፋ ዘቑርጹኻ ሰባት ኣይተቐምጥ። ሰላም ኣእምሮኻ ንምሕላው ካብቶም ጉልበትካ ጥራይ ዝመጽዩ ሰባት ምርሓቕ ወይ ድማ ገደብ ምግባር ናይ ግድን እዩ። ሳልሳይ፣ ጌጋ ዘይምእማን። ሰብ ኮይኑ ዘይጋገ የለን። እቲ ጸገም ግን ኩሉ ግዜ ንሰባት ጥራይ ዝወቅስ፣ ንጌግኡ ዘይእመን፣ ከምኡ ድማ ይቕሬታ ዘይሓትት ሰብ እዩ። ከምዚ ዓይነት ባህሪ ዘለዎ ሰብ ንባዕሉ ክቕየር ስለ ዘይደሊ ንዓኻ እውን ሒዙካ እዩ ዝጠፍእ። ጌጋ ምፍጻም ሰብኣዊ ባህሪ እዩ። ጌጋኻ ዘይምእማን ግን ናይ ባህሪ ጸገም እዩ። ኣብ ጥዑይ ርክብ ተጋግየ እየ፣ ይቕሬታ ዝብሉ ቃላት ከም መድሓኒት እዮም ዘገልግሉ። እቲ ጸገም ግን ኩሉ ግዜ ኣጻብዑ ናብ ሰባት ጥራይ ዘመልክት ሰብ ምስ ዝገጥመካ እዩ። ከምዚ ዓይነት ሰብ ንሱ ዝፈጽሞ በደል ንዓኻ ንምልካም ዝጥቀመሉ ብልሓት ኣለዎ። ንኣብነት ንሱ ሓሪቑ እንተጸሪፉካ ንስኻ ስለ ዘሕረቕካኒ እዩ ኢሉ ንዓኻ በደለኛ ይገብረካ። ንሱ ቆጸራ ተጥሒሱ ምኽንያቱ ንስኻ ቀዲምካ ስለ ዘይደወልካሉ ይብለካ። ኩሉ ግዜ ተበዳሊ ኮይኑ ክቐርብ ይፍትን። ጌግኡ ዘይኣምን ሰብ ክቕየር ኣይኽእልን እዩ። ምኽንያቱ ጸገም ከም ዘለዎ እንተዘይኣሚኑ መፍትሒ ክደሊ ኣይኽእልን እዩ። ምስ ከምዚ ዓይነት ሰብ ምንባር ማለት ኩሉ ግዜ ጾር ጌጋታት ናይ ክልተ ሰብ በይንኻ ከም ምጽዋር እዩ። እዚ ድማ ብጣዕሚ ዘድክምን ንመንነትካ ዘማስንን እዩ። ጌግኡ ክኣምን ትብዓት ዘይብሉ ሰብ ንዓኻ ክመርሐካ ወይ ብሓቂ ክፈትወካ ኣይኽእልን እዩ። ራብዓይ፣ ተኸታታሊ ሓሶት። ምትእምማን ሓንሳብ ምስ ተሰበረ ክትጽገን ከቢድ እዩ። ሓደ ሰብ ንእሽቶ ይኹን ዓቢ ነገር ኩሉ ግዜ ዝሕሱ እንተኾይኑ ንዕኡ ክትኣምኖ ኣይትኽእልን ኢኻ። ሓሶት ዘለዎ ርክብ ከምቲ ኣብ ሑጻ ዝተሃነጸ ቤት እዩ፣ መዓልቱ ሓልዩ ክፈርስ እዩ። ምትእምማን ንሓደ ርክብ ጸኒዑ ከም ዝኸድ ዝገብር መላገቢ እዩ። እዚ መላገቢ እዚ ምስ ተሰበረ ግን እቲ ርክብ ክፈርስ ግዜ ጥራይ እዩ ዝጽበ። ብዙሕ ግዜ ሰባት ንእሽቶ ሓሶት ኢሎም ከመኽንዩ ይፍትኑ እዮም። ሓደ ነገር ግን ኣስተውዕል፣ ሓሶት ብንእሽቶ ይጅምር፣ ብዓቢ ይውዳእ። ኩሉ ግዜ ዝሕሱ ሰብ ሓቂ ክነግረካ ከሎ እኳ ከም ሓሶት እዩ ዝስምዐካ። እዚ ድማ ኣብ ውሽጥኻ ዘየቋርጽ ጥርጣረን ጭንቀትን ይፈጥር። ምስ ሓሳዊ ሰብ ምንባር ማለት ኣብ ምንቅጥቃጥ መሬት ዝተሰርሐ ቤት ከም ምውናን እዩ። መዓስ ክፈርስ ከም ዝኾነ ኣይትፈልጥን ኢኻ። ሓሶት ንሓቂ ጥራይ ኣይኮነን ዝቐብር፣ እቲ ንስኻ ንነብስኻ ዘለካ ኣኽብሮት እውን የጥፍኦ እዩ። ንሓሶት ክትጻወር ከለኻ ንርእስኻ ኣነ ሓቂ ክንገረኒ ኣይበቅዕን እየ ትብላ ከም ዘለኻ ቁጸሮ። ስለዚ ንሰላም ኣእምሮኻ ክትብል ሓቂ መሰረት ኣብ ዘይብሉ ርክብ ጉልበትካ ኣይተጥፍእ። ሓቂ የሕምም ይኸውን፣ ሓሶት ግን ይቐትል እዩ። ሓምሻይ፣ ንዕቐት። ክብሪ መሰረት ናይ ዝኾነ ጥዑይ ርክብ እዩ። ሓደ ሰብ ንዓኻ ኣብ ቅድሚ ሰብ ዘዋርደካ፣ ንሓሳብካ ዘቃልል ወይ ድማ ንስምዒትካ ዘይግደሰሉ እንተኾይኑ፣ እዚ ክትጻወሮ ዘይብልካ ዓቢ ምልክት እዩ። ክብሪ ዘይብሉ ቦታ ቦታኻ ኣይኮነን። ንዕቀት ንነብሰ ተኣማንነትካ ብቐስታ ዝቐትል ስሚ እዩ። ብዙሕ ግዜ ቀሊል ዋዛ እዩ ወይ ባህሪኡ ኮይኑ እዩ ኢልና ክንሓልፎ ንፍትን ንኸውን፣ ግን ንዕቀት መሰረት ናይ ዝኾነ ርክብ ዘበላሹ እዩ። ሓደ ሰብ ንዓኻ ከም ትሕቲኡ ገይሩ ክርእየካ ከሎ፣ ኣብ ቅድሚ ሰብ ብዘረባ ዘሽቆርረካ ወይ ድማ ኣታ ንስኻ ኸ እንታይ ትፈልጥ ኢኻ ዝዓይነቱ ትዕቢት ንሓሳብካ ዘቃልል እንተኾይኑ፣ እዚ መጠንቀቕታ ቀይሕ መብራህቲ እዩ። ክብሪ ማለት ሰብ ስለ ዝኾንካ ጥራይ ዝግበአካ መሰል እዩ እምበር፣ ክትልምኖ ዝግበአካ ውህብቶ ኣይኮነን። ሓደ ሰብ ንስምዒትካ ዘየኽብር፣ ንመስመርካ ዝጥሕስ፣ ከምኡ ድማ ንመንነትካ ዘየኽብር እንተኾይኑ፣ እቲ ሰብ እቲ ንስኻ እትህቦ ክቡር ፍቕርን ግዜን ኣይበቅዕን እዩ። ክብሪ ዘይብሉ ቦታ ቦታኻ ኣይኮነን። ሻድሻይ፣ ምትላልን ምቁጽጻርን። ገሊኦም ሰባት ንዓኻ ንምቁጽጻር ስምዒታዊ ጸቕጢ ይጥቀሙ እዮም። ንኣብነት፣ ከምዚ እንተዘይጌርካ ኣይትፈትወንን ኢኻ ዝዓይነቱ ዘረባታት፣ ድሌቶም ንምምላእ ጥራይ ክብሉ ንዓኻ ሕማቕ ስምዒት ከም ዝስምዓካ ዝገብሩ ሰባት ንጥዕናኻ ሓደገኛታት እዮም። ርክብ ክኸውን ዘለዎ ከም ክልተ ነጻ ኣዕዋፍ ሓቢርካ ምብራር እዩ እምበር፣ ሓደ ሰብ ንኻልእ ከም መሳርሒ ክጥቀመሉ የብሉን። ምትላል እቲ ስዉርን ሓደገኛን ውግእ እዩ። እዞም ሰባት እዚኦም ፍቕሪ ከም መሳመሲ ብምጥቃም ንዓኻ ክቆጻጸሩ ይፍትኑ። ንኣብነት፣ ብሓቂ እንተትፈትወኒ ኔርካ ከምዚ ኣይምገበርካን ወይ ብዘይካይ መን ኣለካ ዝዓይነቱ ዘረባታት ፍቕሪ ዘይኮነስ ስምዒታዊ ሰንሰለት እዩ። ንዓኻ ኩሉ ግዜ ከም ጥፋተኛ ከም ዝስምዓካ ብምግባር ንነብስኻ ክትጠራጠርን ንሳቶም ዝብሉኻ ጥራይ ክትገብርን ይደፋፍኡኻ። ሓደ ሰብ ንዓኻ ናይ ገዛእ ርእሱ ድሌት ንምምላእ ጥራይ ዝጥቀመካ እንተኾይኑ፣ እዚ ፍቕሪ ኣይኮነን፣ እዚ ስነ ኣእምሮኣዊ ባርነት እዩ። ሓቀኛ ፍቕሪ ናጽነት እዩ ዝህበካ እምበር ኣብ ስምዒታዊ ቤት ማእሰርቲ ኣይዓጽወካን እዩ። ውሳነኻ ብነጻ ክትሕልፍ፣ ምስ እትደልዮም ሰባት ክትራኸብ፣ ከምኡ ድማ ኣይፋልን ክትብል መሰልካ እዩ። ነዚ መሰልካ ዝገፍእ ሰብ ድማ ኣብ ህይወትካ ቦታ ክህልዎ የብሉን። ሻውዓይ፣ ስነ ኣእምሮኣዊ ወይ ኣካላዊ ማህሰይቲ። እዚኣ እታ ዝዓበየትን ፍጹም ክትጻወራ ዘይግበአካን ነጥቢ እያ። ዝኾነ ዓይነት ግፍዒ ብቓላት፣ ጸርፊ ወይ ብኣካል ፍጹም ቅቡል ኣይኮነን። ስለ ዝፈትወኒ እዩ ወይ ክቕየር ኢልካ ንዓመጽ ክትጻወር የብልካን። ቀዳምነት ንጥዕናኻን ድሕንነትካን ሃብ። ብዙሕ ግዜ ስለ ዝፈትወኒ እዩ ከምዚ ዝገብር ወይ ጸገም ስለ ዘለዎ እዩ ጽባሕ ክቕየሩ ኢልካ ንዓመጽ ክትጻወር ትፍትን ትኸውን። ግን ሓደ ዓቢ ሓቂ ክነግረካ፣ ፍቕሪ ፈውሲ እምበር መቑሰልቲ ኣይኮነን። ፍቕሪ ክንፊ ሂቡ ዘብርረካ እምበር መንነትካ ሰይሩ ኣብ መሬት ዘንጠልጥለካ ኣይኮነን። ንስኻ ናይ ዋላ ሓደ ሰብ መውጽኢ ሕርቃን ኣይኮንካን። ስነ ኣእምሮኣዊ ማህሰይቲ ስዉር እዩ። ንነብስኻ ተኣማንነትካ በልዩ ከም ዘይትረብሕ ገይሩ የርእየካ። ኣካላዊ ማህሰይቲ ድማ ህይወትካ ኣብ ሓደጋ ዘእቱ እዩ። ሓደ ግዜ ኢዱ ዘልዐለ ሰብ ካልኣይ ግዜ ንኸየልዕል ዝዓግቶ ነገር የለን። ስለዚ ንጥዕናኻ፣ ንሰላምካን ንድሕነትካን ቀዳምነት ሃብ። ካብ ዝኾነ ርክብ ንላዕሊ ንስኻ ትበልጽ። ሕጁስ ይኣክል ክትብል ትብዓት ይሃሊኻ። ካብዞም ሸውዓተ ነጥብታት ንዓኻ ዝያዳ ዝገጠመካ ኣየናይ እዩ? ኣብ ኮሜንት ሴክሽን ጸሓፈለይ። ኣብ ዝቕጽል ቪድዮ ብኻልእ ኣገዳሲ ኣርእስቲ ክሳብ ንራኸብ ሰላም ጽንሑ።